ሰላም፣ ከመይ ቀኒኹም? ስለቲ ትገብሩለይ ምትብባዕን ሳፖርትን ከየመስገንኩኹም ክሓልፍ ኣይደልን እየ። ከምቲ ኣነ ሞቲቬሽናል ቪድዮ ወይ ድማ መተባብዒ ኢለ ክሳብ ሕጂ ክዝርግሖ ዝጸናሕኩ ቪድዮታት ናትኩም ምትብባዕ እውን ስለ ዘይተፈለየኒ፣ thank you so much። ናይ ሎማዓንቲ ሒዘ ቀሪበ ዘለኹ ሓሳብ ድማ ብዛዕባ ኣርባዕተ ነጥብታት ኣብ ህይወትካ ክቆጻጸረኻ ዘይብለን ነጥብታት እየን ማለት እዩ። እሰን ድማ እቲ ቀዳማይ ሕሉፍካ ክኸውን ከሎ፣ እቲ ካልኣይ ድማ ሓሳብን ፍርድን ናይ ሰብ እዩ። እቲ ሳልሳይ ኣንነት ኮይኑ፣ እቲ ራብዓይ ድማ ገንዘብ ማለት እዩ። ናይዘን ኣርባዕተ ነጥብታት በብሓደ ክንርእየን ኢና። እቲ ቀዳማይ ሕሉፍ እዩ። ሕሉፍ እንዳዘከርካ ሓጎስ የለን። ሕሉፍ ክትዝክር ናይ ሎሚ ግዜ እንተቃጸልካ፣ ኣብቲ ናይ ሕሉፍ እስር ቤት ኢኻ ክትነብር። ሕሉፍካ ብዙሕ ክኸውን ይኽእል እዩ፣ ግን ሕሉፍ ክዕረ ወይ ክምለስ ኣይክእልን እዩ። ብርሃን መጻኢ ናይ ሕሉፍካ ከይትሽፍን ሓደራ። ሕሉፍ መምሃሪ እምበር መዐንቀፊ ትጠቀመሉ። ከይተጸርበት ትጽሕፍ ርሳስ የላን። ከይወደቐ ዝትስእ ድማ ማንም የለን። ሕሉፍ መምሃሪ እምበር መዐንቀፊ ኣይኮነን። ትማሊ ኣብ ትማሊ ተሪፉ እዩ። ሎሚ ሓዳሽ መዓልቲ እያ እሞ ንስኻ ኸኣ ሓድሽ ሰብ ኢኻ። ምስ ሙሉእ ሓይልኻ ማለት እዩ። እቲ ካልኣይ ድማ ሓሳብን ፍርድን ናይ ሰባት እዩ። ሓሳብ ሰብ ብዙሕ እዩ። ሕማቕን ጽቡቕን ዘጠቓለለ ኢኻ። ኩሉ ኣኪብካ ክትናወጽ እምበር ክትስከሞ ኣይትኽእልን ኢኻ። ስለዚ ዝኾነ ነገር ቅድሚ ምግባርካ ክልተ ግዜ ሕሰብ። በርከ ንነብስኻ ብጀካ ንስኻ ካልእ ጽቡቕ ትፈልጠላ የለን። ዝኾነ ነገር ቅድሚ ምውሳንካ ይኹን ምግባርካ ንዓኻ ጽቡቕ ስለ ዝኾነ ዲኻ ትገብሮ ዘለኻ ወላስ ንሓሳብ ሰብ ኢኻ ትገብሮ ዘለኻ? ኣመዛዝኖ። እቲ ሳልሳይ ድማ ኣንነት እዩ። ኣንነት ሕማም እዩ። ሕማም ብሕማሙ ኣመና ዘሳቐ ሕማም። ኣንነት ንኻልእ ሰብ ከይትርኢ፣ ንነብስኻ ካብ መጠን ንላዕሊ ንኸተኽብራ፣ ናትካ እምበር ናይ ሰብ ሓሳብ ይኹን ምኽሪ ወዘተ ከይትቕበል ገብረካ እዩ። ኣነ ምባል ናይ ገዛእ ሓሳብካ ድሌት ብምስማዕ ጥራሕ ባዶ ኣእምሮ ብዘይፍላጥ ንኽትተርፍ ገብረካ እዩ። ከምቲ ካብ ሓደ ርእሲ ክልተ ርእሲ ይበልጽ ዝበሃል፣ ኣነ ምባል ጥራሕ ገዲፍና ንሳ፣ ንሱ፣ ንሳቶም፣ ንሕና እንታይ ኢልና ሓድሽ ፈጠራ ክንምህዝ ኢና። ኣእምሮና እውን ክሰፍሕ እዩ። ኣንነት እንተቋሪጽና ንሓድሕድና ምትሕቑቓፍ ክንፈጥር ኢና። ኣነ ካልእ ሰብ እንተዘየድልየኒ ኣምላኽ ንበይነይ ኣብ ካልእ ፕላኔት ምፈጠረኒ። ግን ኣይኮነን። ኣብ ካልእ ፕላኔት ምፈጠረኒ። ግን ኣይኮነን። ኩላትና ንደላለ ኢና። ስለዚ ካብ ናይ ኣንነት ትዕቢት ጸቢብ ኣተሓሳስባ ንውጻእ፣ ዓወትና ንኽዛይድ፣ መጻኢና እውን ንኽበርህ። እቲ ራብዓይ ናይ መወዳእታ ድማ ገንዘብ እዩ። ገንዘብ ከየስድዓካ። ኣብ ህይወት ሕልናኻ ልብኻ ሰሚዕካ እምበር ብገንዘብ ሰዲዕካ ኣይንበርን እዩ። ገንዘብ ኣገዳሲ እዩ። ካብ ጅባ ሓሊፉ ግን ኣብ ልቢ ቦታ ክህልዎ ኣይግባእን እዩ። ሰብ ንገንዘብ እምበር ገንዘብ ንሰብ ኣይሰርሖን እዩ። ከምኡ እውን ገንዘብ ጉልበት እምበር ሰብ ኣይገዝእን እዩ። ገንዘብ ክገዝኦ ዝኽእል ነገራት ኣሎ። ክገዝኦ ዘይክእል እሞ ኸኣ ኣብ ህይወትካ ኣገዳሲ ኩሉ ክውዳእ እሱ ግን ዘይውዳእ ፍቕሪ፣ ሕውነት፣ ርህራሄ፣ ድንጋጽ ኣሎ። Thank you ናይ ዝሰማዕኩምኒ።